هيا فانهل منها لتغنم، هي أيام معدودات، هي فرص تأتي. أياما معدودات مع فضيلة الشيخ برهان سعيد. فيض من أنوار وعطاء من رب وهبات. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ السلام عليكم ورحمة الله وبركاته. اللهم تقبل منا الصيام والقيام، واجعله موازين حسناتنا، وارفع به درجاتنا، وكفر به سيئاتنا، واكتب لنا رضوانك، فلا تسخط علينا أبدا. آمين، آمين، آمين. ወክቡራት ኣሕዋትን ኣሓትን፣ ይላበወኩም ኩሉ ሻዕ ዱዓ ኣይትረስዑ። ኣብ ወርሒ ዱዓ ኢና ዘለና። ረቢ ይብል ኣብ ክቡር ቁርኣኑ፣ وإذا سألك عبادي عني فإني قريب أجيب دعوة الداع إذا دعان. ዱዓ ክንገብር ከለና ከኣኒ ዝደለየ ዱዓ ንግበር። ረቢ ስብሓነ ወተዓላ ኩሉ ይከኣሎ እዩ፣ ክቡር ጎይታ። እዚ ኣይክእሎን እዩ ወይ እዚ ክኸብዶ እዩ ንጎይታ ዝብል ዝበሃል ሓሳባት ኣብ ልብና ከይመጽእ፣ ረቢ ስብሓነ ወተዓላ ኩሉ ይግብኦ እዩ፣ ክቡር ጎይታ። ግን ለባማት ንኹን፣ ንዓና ዝጠቕመና ብሓቂ ረቢ ስብሓነ ወተዓላ ጀና ከእትወና፣ ካብ ሓዊ ጀሃነም ከድሕነና። እወ፣ ከምዚ ክንብል ከለና፣ ክቡራት ኣሕዋትን ኣሓትን፣ ካብ ዝተፈላለየ ናይ ኸይረ ዱንያ ዱዓ ኣይንግበር ማለት ኣይኮነን። ግበር ዱዓ፣ ደለኻዮ ረቢ ስብሓነ ወተዓላ ክህበካ ይከኣሎ እዩ። ግን ከምቲ ዝበልዎ ሰይድና መሓመድ ሰለላሁ ዐለይሂ ወሰለም ንስትና ዓኢሻ እንታይ ደልያ፣ እንታይ ኢለ ዱዓ ክገብር ለይለተል ቀድር እንተ ደኣ ርእየ ምስ በላ፣ ኢሎመን ሰይድና መሓመድ ሰለላሁ ዐለይሂ ወሰለም፣ قولي اللهم إنك عفو تحب العفو فاعف عني። ርኢኹም? ሕጂ እቲ ዓፉ ምሕታት እሱ እዩ ዘድሊ። እንድሕር ረቢ ስብሓነ ወተዓላ ዓፉ ተይልካ፣ ካብ ሓዊ ጀሃነም ድሒንካ፣ ወንጀና ኸዓ ብሰላም ድማ ኣቲኻ፣ مع الصديقين، مع الأنبياء والصديقين والشهداء والصالحين، وحسن أولئك رفيقا ኮይንካ ኣለኻ። ሎማዓንቲ እንታይ ትሕዝቶ ሒዘልኩም ቀሪበ ኣለኹ? ናብ ጾም ደበራትዓኩም፣ ንጾም ብሰብሪ ጌርኩም ክትሕልፍዎ ድሐጉሰኩም እንታይ ትሕዝቶ ቀሪበ ኣለኹ መስለኩም ክቡራት ኣሕዋትን ኣሓትን? ይሂ እንኩም በሉ፣ እዚ ብሻረት እዚ ተቐበሉ። عن أبي سعيد الخدري رضي الله تعالى عنه قال: سمعت النبي صلى الله عليه وسلم يقول: من صام يوما في سبيل الله بعد الله وجهه من النار 70 خريفا. بعد الله وجهه عن النار 70 خريفا. أخرجه البخاري. ያ ሰላም! እስኪ ክደግመልኩም ካልኣይ ግዜ። እንታይ ይብሉና ኣለዉ ሰይድና መሓመድ? ጢልና ንስማዕ። እዚ ቃል ናይ ሰይድና መሓመድ ሰለላሁ ዐለይሂ ወሰለም እዩ፣ ክቡራት ኣሕዋትን ኣሓትን። ዋሒ ናይ ረበል ዓለሚን እዩ። ክብሉ ከለዉ ሰይድና መሓመድ፣ ልብናን ቀልብናን ኣሕዲርና ንስማዓዮም፣ ምእንቲ ረቢ ስብሓነ ወተዓላ ራሕመቱ ክርሕመልና። ነዓም፣ ብራሕመቱ ምእንቲ ክርሕመልና ቃል ክብሉ ከለዉ ሰይድና መሓመድ፣ ወይ ኣያ ክዝከር እንከሎ፣ ብልብኻን ቀልብኻን ኣኽቢርካ ስማዕ፣ ረቢ ስብሓነ ወተዓላ ኣብ ልብኻ ራሕማ የውርደልካ ማለት እዩ። قال، يقول النبي صلى الله عليه وسلم: من صام يوما في سبيل الله بعد الله عنه النار 70 خريفا. الله أكبر. أخرجه البخاري. እንታይ ማለት እዩ እዚ ሓዲስ እዚ? ይብሉ፣ ሓደ ሰብ ፊ ሰቢልላህ እንተ ደኣ ጾይሙ፣ ረቢ ስብሓነ ወተዓላ ናይ ሓደ መዓልቲ ጾም፣ ናይ ሓደ መዓልቲ ጾም ዳርጋ መንገዲ 70 ዓመት ጀሃነም ካብ ገጹ የርሕቐሉ። بعد الله عنه النار 70 خريفا. الله أكبر، الله أكبر. ሓደ መዓልቲ ድሕር ኣስላማይ ጾይሙ፣ ካብኡ ጀሃነም ክንደይ ትርሕቕ? መንገዲ 70 ሰና፣ 70 ዓመት፣ 70 ዓመት። ጠይብ፣ እንታይ ማለት እዩ ፊ ሰቢልላህ? ንምንታይ ኢሎም ሰይድና መሓመድ ፊ ሰቢልላህ? ኣላሁ ኣክበር። ፊ ሰቢልላህ እንታይ ማለት ኢሉ ዝሓትት ለባም። ኣብዚ ሕጂ ዑለማ ብክልተ ማዕና ዘኪሮም ኢሎም። ፊ ሰቢልላህ ያዕኒ ሙጃህድ፣ ሙጃህድ ሙራብጥ፣ ምእንቲ ንዲን ኣልእስላም ክሕለው ኢሉ ዕጥቁ ሒዙ ብረቱ ሒዙ ደው ዝበለ እሞ በቲ ሙጃህድ ፊ ሰቢልላህ እዩ፣ በቲ በቲ ድማ ጸይሙ ኣሎ። እዚ ሰብ እዚ ክልተ ኣጅሪ ሒዙ ርከብ፣ ኣጅሪ ናይ ኩናት፣ ኣጅሪ ድማ ናይ ጾም። ሪኹም? እዚ ሓደ ማዕና እዩ። ካልኣይ ማዕና ድማ ኢሎም መን ሳመ የውመን ፊ ሰቢልላህ ማለት ምእንቲ ሊላህ፣ ምእንቲ ንረቢ ኢሉ ኣንጺሁ ናይ ልቡ ስምዑለይ ረእዩለይ ደይብላ፣ ቅንጣብ ሽርኪ ደይብላ፣ ሊላህ ኢሉ ዝጾመ ረቢ ስብሓነሁ ወተዓላ ካብ ገጹ ሓዊ ጀሃነም መንገዲ 70 ዓመት የርሕቀሉ ኢሎም። እወ ከምዚ ኢሎም ሰይድና መሓመድ ዓለይሂ ሰላቱ ወሰላም ብልጸት ናይ ጾም ክነግሩና እንከለዉ ብጣዕሚ ንዓና የበራትዓና ማለት እዩ። ረቢ ቀበለና ይቀበለልኩም ጾምና ክቡራት ኣሕዋትን ኣሓትን። ወዲ ሰብ ክንደይ ዓመት ይናበረ በዱንያ ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ ኣዕማሩ እመቲ ማ በይነ 60 ኢለ 70። ኣዕማር እመቲ ማ በይነ 60 ኢለ 70 ወቀሊል መን የተጃወዝ ዛሊክ። ያዕኒ ኡመት መሓመድ ህዝቦም፣ ኡማ ክንብል ከለና ኡመ ኢጃባ ኣሎ፣ ኡመ ዳዕዋ ኣሎ። ያዕኒ ኡማ ክበሃል እንከሎ ድኣመኑ ብረቢ፣ ድኣመኑ ብሰይድና መሓመድ፣ ድኣመኑ እዚኦም ኣስላም ይበሃሉ። እቶም ብረቢ ደይኣመኑ ኸዓ ኡመተ ዳዕዋ ይበሃሉ። እዚኣቶም ኡመተ ልኢጃባ ኣስላም፣ ኡመተ ዳዕዋ ኸዓ እቶም ከሓድቲ። ላኪን ኩሎም ኡመት መሓመድ እዮም ዝፅውዑ። ሕጂ ሰይድና መሓመድ ዓለይሂ ሰላቱ ሰላም ረቢ ነጊርዎም እንድዩ፣ ዕምሪ ናይ ወዲ ሰብ፣ ብዘበን ሰይድና መሓመድ ዝተወለደ ካብ 60 ስጋዕ 70 ዓመት ኣይርሕቅን እዩ። ሓደ ክልተ 80፣ 90፣ 100 ይበጽሑ። ሓደ ክልተ። ላኪን መብዛሕቶም ኣብ መንጎ 60ን 70ን እዩ። ረቢ ዓመል ሳልሕ ይሃበና ወይሃብኩም። ሕጂ ክቡራት ኣሕዋትን ኣሓትን፣ ድሕር ደኣ ወዲ ሰብ ሓደ መዓልቲ ድሕር ጸይሙ ሊላህ ኢሉ 70 ዓመት ድሕር የርሕቀሉ ተኾይኑ፣ ሕጂ ኣርብሕዎ ሓደ መዓልቲ ኣብ 30 ክንደይ ይበጽሕ? ያኒ ወርሒ ረመዳን እንተ ደኣ ንሕና ጸይምና ሙሉእ ዘይጉዱል፣ ረቢ ዕምርና የንውሓዮ ወየንውሓንኩም። ሕጂ 30 መዓልቲ ኣብ 70 ክነርብሖ 2100 ዓመት ትርሕቕ ኣላ ጀሃነም ካባኻትኩም ማለት እዩ። ረቢ እንሻ ኣላህ ንዘለኣለም ከርሕቓ። ኣሚን። እዚ ኒዕማ እዚ ማንም ሰብ ኣይረኽቦን እዩ። መን ይረኽቦ? ዝጾመ። ሪኢኹም? ማዕረ ክሳዕ ክንድዚ 2100 ዓመት ድሕሪ ትርሕቕ ኮይና ጀሃነም፣ ኣስላማይ ኣብ ሰላም ኣሎ ማለት እዩ። ዝጸውም ወስኸሉ። ድሕር ደኣኒ ንስኻ ሽዱሽተ መዓልቲ ጾምካ ናይ ሸዋል ዝረአ፣ ንሕና 30 መዓልቲ ናይ ረመዳን፣ ሽዱሽተ መዓልቲ ኸዓ ናይ ሸዋል፣ ክንደይ ኮይኑ ኣሎ? 36። 36። ዶፎ እንድሕር ደኣ ሰሙንን ሓሙስን ትጾም ትኾንካ ካልእ እዩ። ኣብ ሓደ ወርሒ ሰለስተ መዓልቲ ትጾም ትኾንካ ድማ ካልእ እዩ። ዶፎ እሱ ነዚአን ጥራይ ርአ። ኣብ 70 ነርብሓዮ 2520 ዓመት፣ መንገዲ 520 ዓመት ትርሕቕ ኣላ ጀሃነም ማለት እዩ። ጀሃነም ከ እንድሕር ርሒቓ እንታይ ትቐርብ? ጀና ትቐርብ። ኣላሁ ኣክበር። እዚ ኩሉ ማዕና ሒዙ ኣሎ እዚ ጾም እዚ። እወ ርኢኻ። ስለዚ እዘን ቁሩብ መዓልቲ እዚኣተን ጽቡቅ ጌርካ ንክትሕዞ፣ እዚ ወዲ ክንዚ ክትርኢ ከለኻ ይግብኣካ ድዩ ወላ ይግብኣካን? የባራትዓካ ድዩ ወላ የባራትዓካን? ኣነ እንድሕሪ 30 መዓልቲ ጽቡቅ ገይረ ተጸይመ፣ ኣብ ርእሰን ሽዱሽተ መዓልቲ ድማ ተወሲኸለን፣ ካብ ጀሃነም ካባይ ክንደይ ዓመት ክትርሕቕ እያ? 2520 ዓመት ትርሕቕ። በዚ ማዕና ዝበልዎ ሰይድና መሓመድ ሰለላሁ ዐለይሂ ወሰለም። እዚ ያ ጀማዓ ጸወታ ኣይኮነን፣ ጽንጽዋይ ኣይኮንኩን ዝነግረኩም ዘለኹ። እዚ ቃል ዝበልዎ ሰይድና መሓመድ ከምዚ ጌርና ክነጽንዖ እዩ ዝግብኣና። ስቕ ኢሎም ኣይኮኑን ኢሎሞ። وما ينطق عن الهوى إن هو إلا وحي يوحى ኢልና ክቡር ጎይታ። ያኒ ቃሎም ሰይድና መሓመድ ሰለላሁ ዐለይሂ ወሰለም ዋሒ ካብ ረበል ዓለሚን እዩ። ከምዚ ኢሎም ክነግሩና ከለዉ ከነስተውዕሎ፣ ክንመሃሮ፣ ብኡ ክንሰርሕ እንዳተሓጎስና እንዳኣመንና። እሞ ርኤ ሕጂ፣ ረቢ ስብሓነ ወተዓላ ንኡመት መሓመድ ዕምሮም ቀሊል ክኸውን ከሎ፣ 70፣ 60 ክኸውን ከሎ፣ ነዚ ዘተክእ ኣዕማል ሳሊሓ ረቢ ሂቦም። ኣዕማል ተማለት ስራሓት። ያኒ ቀደም ቅድሜና ዝነበሩ ሰባት 1000 ዓመት፣ 800 ዓመት፣ 900 ዓመት፣ 500 ዓመት ዝጸንሑ ነይሮም ብህይወቶምን ብዓፍዮኦምን። ኡመት መሓመድ ካብ 60 ክሳዕ 70 እዩ ነይሩ። ጠይብ፣ እዚ ዕምሪ እዚ ምእንትን መተካእታ ንክትረኽበሉ፣ እንታይ ይኹን? ረቢ ስብሓነ ወተዓላ ነቲ ስራሕ ንስኻ ቀሊል ስራሕ ትሰርሖ ዓብይ ኣጅሪ ረቢ ሂብካ ማለት እዩ። እዛ ሪኢኹም፣ من صام يوما في سبيل الله بعد الله عنه النار 70 خريفا. الله أكبر. نسأل الله من فضله. ቀሊል ኣይኮነን። نسأل، ولذلك እቶም ዕድለኛታት እዮም ዝጾሙ። ዝጸውም ሰብ ረቢ ስብሓነ ወተዓላ ኸይር ዝደለየሉ እዩ። نسأل الله أن يوفقنا وإياكم لكل خير. ኣማ ነዚ ዕድል እዚ ዝስሕቶ ሙሲባ፣ ኹሱሰን ኣብ ወርሒ ረመዳን ኣቲኻሲ ከይጾምካ ክትሓልፍ፣ ወላሂ እዚ ሲ ዓብዪ ኸሳራ እዩ። ተጠንቀቕ፣ ወርሒ ረመዳን ከይተፍጥር ብደይ ዑዝሪ። ወርሒ ረመዳን ጾምካ ጥራይ ኣይኮነን ከማነይ ክትሕልዎ ኣለካ እዚ ጾም እዚ፣ እዚ ዕድል እዚ፣ ምእንትን እዚ ኸይራት እዚ ከይሓልፈካ። እንሻኣላህ ተረዲኡምኒ ክትኮኑ ክቡራት ኣሕዋትን ኣሓትን። እንሻኣላህ እዚ ዓብይ ትሕዝቶ እዚ ሒዝኩሞ፣ እዚ ዓብይ ዕድል እዚ ረኺብኩሞ ክትኮኑ ዱዓ ይገብር ንዓይን ንዓኻትኩምን ክቡራት ኣሕዋትን ኣሓትን። ከምቲ ኸኣ ትሕዝቶና ለበዋና ድማ ኣይትረስዑ። እዋን ዱዓ እያ ሕጂ፣ ዱዓ ግበሩ። ኦ ክብርቲ ሓፍተይ፣ ኦ ክቡር ሓወይ፣ ዱዓኹም ግበሩ፣ እስትቕፋርኩም ኣብዝሑ። ረቢ ተላቢና እዩ። وإذا سألك عبادي عني فإني قريب أجيب دعوة الداع إذا دعان. اللهم تقبل منا صيامنا وقيامنا، وتقبل منا دعاءنا، ووفقنا لفعل الخيرات وترك المنكرات وحب المساكين. اللهم آمين. والسلام عليكم ورحمة الله وبركاته. اللهم صل وسلم وبارك على نبينا محمد. فيض من أنوار وعطاء من رب وهبات، سحب سخاء تمطر تروي قلبا أثقل بالآهات. فرص تأتيك فبادر قم وتعرض للنفحات، هيا فانهل منها لتغنم هي أيام معدودات. هي فرص تأتيك فبادر قم وتعرض للنفحات، هيا فانهل منها لتغنم هي أيام معدودات. قم وتقرب، أد فرضك كي تحظى بذاك الرضوان. بالنافلة تزود واغنم ودا من رب الرحمن. فرص تأتيك فبادر، قم وتعرض للنفحات. هيا فانهل منها لتغنم، هي أيام معدودات. هي فرص تأتيك فبادر، قم وتعرض للنفحات. هيا فانهل منها لتغنم، هي أيام معدودات. عمر قلبك والزم فيها ذكرا، فالذكر له طيب. بدعاء أو قبلة يليها، فسهام الأسحار تصيب. فرص تأتيك فبادر، قم وتعرض للنفحات. هيا فانهل منها لتغنم، هي أيام معدودات.